ሰላምታና ተቐበሉ። ፍንውና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 1 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ፕሬዚደንት ኢሳያስ ኣፈወርቂ ናይ ሱዳን መገሽኡ ዛዚሙ ትማሊ 30 ሕዳር ድሕሪ ቀትሪ ተመሊሱ። ፌስቲቫል ኤርትራ ነበርቲ ምብራቕ ስዑዲ ዓረብ ብልዑል ማዕረግ ኣብ ደማም ተኻይዱ። ኣብ ዞባ ዓንሰባ ንወሃብቲ ኣገልግሎት ትካላት ቱሪዝም ጥዕናዊ ኣስተምህሮ ተዋሂቡ። ኣታዊታት 100 ዓበይቲ ኩባንያታት ኣጽዋር ዓለም ብኣስታት 6 ሚእታዊት ከም ዝወሰኸ ተገሊጹ። ኣብ ሓያሎ ሃገራት ኤስያ ዝወቕዐ ዝናብ ብዘስዓቦ ሓደጋታት ዕልቕልቕ ኣስታት 1000 ሰባት ሞይቶም። ኣባል ሃገራት ኦፔክን መሻርኽተንን ኣብ ፍርያት ዝገብርኦ ንዝጸንሓ ወሰኽ ክውንዝፍኦ ምዃነን ኣፍሊጠን። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብዕድመ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ሱዳን ዝገበሮ ናይ ክልተ መዓልታት ናይ ስራሕ ምብጻሕ ዛዚሙ ትማሊ 30 ሕዳር ድሕሪ ቀትሪ ተመሊሱ። ፕሬዚደንት ኢሳያስ ኣብ ዑደቱ ምስ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን፣ ቀዳማይ ሚኒስተር ዶክተር ካምል እድሪስ፣ ብኣመሓዳሪ ዞባ ዳርፎሪ ሚን ኣርኮ ሚናዊን ካልኦት ሰበ ስልጣን ተራኺቡ ኣብ ምድንፋዕ ክልተኣዊ ዝምድና ኤርትራን ሱዳንን፣ ምዕባለታት ግጭት ሱዳንን ንምፍትሑ ዝካየድ ዘሎ ጻዕርን፣ ከምኡውን ሓበራዊ ኣገዳስነት ኣብ ዘለዎም ዞባውን ዓለማውን ጉዳያት ዘተኮረ ዓሚቕ ዝርርብ ኣካይዱ። ዕላማ እቲ ምብጻሕ ጽኑዕን መትከላውን መርገጽን ደገፍን ህዝብን መንግስትን ኤርትራ ንስምርትን ሉዓላዊነትን ሱዳን ደጊምካ ንምርግጋጽ ከም ዝኾነ ዝገለጸ ፕሬዚደንት ኢሳያስ፣ ዘላቒ ሰላም ክሳብ ዝረጋገጽ ኤርትራ ኣብ ጎኒ ህዝቢ ሱዳንን ሓላፍነት ምርግጋጽ ሓድነታ ዝዓቀበት ርግእቲ ሱዳን ተሰኪሙ ዘሎ መሰጋገሪ ባይቶን ደው ከም እትብልን ዝከኣላ ኩሉ ከም እትገብርን ኣነጺሩ። ጀነራል ኣልቡርሃን ብወገኑ ንመርገጺ ኤርትራ ኣብ ጉዳይ ሱዳን ድሕሪ ምምስጋን፣ ሓበራዊ ብልጽግና ብዘረጋግጽ መዳይ ንምድልዳሉን ንምስፍሑን ከም ዝስራሕ ገሊጹ። ፕሬዚደንት ኢሳያስ ኣፈወርቂ ብ29 ሕዳር ካብ ኤርትራ ብመካይን ፖርት ሱዳን ኣብ ዝኣተወሉ ምዕሩግ ወግዓውን ህዝባውን ኣቀባብላ ተገይሩሉ። ኣብ ካልእ ዜና፣ ፌስቲቫል ኤርትራ ነበርቲ ደማምን ከባቢኣን ምብራቕ ስዑዲ ዓረብ ብ27 ሕዳር ብልዑል ማዕርግ ተኻይዱ። እቲ ብፈጻሚት ጉዳያት ኤምባሲ ኤርትራ ኣብ ስዑዲ ዓረብ ወይዘሮ ወይኒ ገረዝጊሄር ዝተኸፍተ ዓመታዊ ሃገራዊ ምትእኽኻብ ብምርኢት ህጻናት፣ ስነጥበባውን ባህላውን መሰናድኦታት፣ ከምኡውን ብኣዴታት ዝተዳለወ ምርኢት ባህላዊ ኣልባሳት ዘጠቓለለ ነይሩ። ወይዘሮ ወይኒ ኣብ ዘስምዐቶ ቃል፣ ኣብዚ ጂኦፖለቲካዊ ኩነታት ዞባናን ዓለምናን ቅልጡፍ ምቅይያርን ምዕባለታትን ዝረኣየሉ ዘሎ መድረኽ፣ ኤርትራ ኣብ ምኽባር ልኡላውነትን ግዝኣታዊ ሓድነትን ሓድሕድ ዝተሰረተን ንናይ ሓባር ረብሓ ዘገልግልን ሽርክነት ምስ ሃገራት ዞባን ኪንኡን ንምምዕባል ትገብሮ ዘላ ዲፕሎማሳውን ፖለቲካውን ምቕሉል ጻዕሪ ፍረ ይህብ ከም ዘሎ ገሊጻ። ኣቦ ወንበር ማሕበረኮም ኤርትራ ኣብ ደማምን ከባቢኣን ኣቶ ገረመስቀል ኪዳነ ብወገኑ፣ ኣባላት ማሕበረኮም ኣብ ጎኒ መንግስቶምን ህዝቦምን ብምዃን ንዓወት ሃገራዊ መደባት ንዝገብርዎ ዘለዉ ኣበርክቶ ብምምጓስ፣ መሳርዖም ኣስጢሞም ሓድነቶም ኣደልዲሎምን ተሳትፎኦም ከዕዝዙ ኣዘኻኺሩ። እቲ ጽምብል ሙዚቀኛታት ሪያድ ባንድ ዘሰነይዎ ህቡባት ድምጻውያን ኣሕመድ መሓመድ ወዲ ሸኽ፣ ገብረ ልኡል ኣፈወርቅን ብዘቕረብዎ ባህላዊ መደብ ደሚቑ ነይሩ። ኣመሓዳሪ ዞባ ጋሽ ባርካ ተራ ኣመሓደርቲ ከባቢ ኣብ ምዕዋት መደባት ልምዓት ክብ ንምባል ዝዓለመ ርክብ ኣብ መንሱራ ኣካይዱ። ወኪል ኤሪና ቀዳዊ ተወልደ ዘዳለዎ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ተራ ኣመሓደርቲ ከባብን ኣነባበርቲ ዓድን ኣብ ምዕዋት መደባት ልምዓትን ምምላእ ሕጽረታት ትካላዊ ማሕበራዊ ኣገልግሎታትን ንምዕባይ ዝዓለመ ርክብ ብ29 ሕዳር ኣብ መንሱራ ኣካይዱ። ዝውጠን ልምዓታዊ መደባት ብዘይንቑሕ ተሳትፎ ሕብረተሰብ ክዕወት ስለ ዘይክእል፣ ወከልቲ ህዝቢ ብሓፈሻ፣ ኣመሓደርቲ ከባብን ኣነባበርቲ ዓድን ድማ ብፍላይ ንዝተሰከምዎ ረዚን ሓላፍነት ተገንዚቦም ኣብዚ መዳይ እዚ ጸቒጦም ክሰርሑ ኣተሓሳሲቡ። ኣብቲ ኣጋጣሚ ኣብ ጽላት ሕርሻ፣ ጥዕና፣ ትምህርቲ፣ ቁጠባዊ ልምዓት፣ ከምኡውን ዕቃበ ኣግራብን እንስሳ ዘገዳምን ብደረጃ ንኡስ ዞባ ዝተተግበረ መደባትን ዘሎ ሕጽረታትን ዝምልከት ሓበሬታ ብዝምልከቶም ሓለፍቲ ቀሪቡ። ኣመሓደርቲ ከባቢ ብወገኖም ትሑት ተሳትፎ ህዝቢ ኣብ መደባት ምዕቃብ ሓመድን ማይን፣ ዋሕዲ ሰብ ሞያ ጥዕናን መምህራንን፣ ትሑት ተሳታፍነት ተማሃሮ ኣብ መኣዲ ትምህርቲ፣ ሽግር ስተ ማይ ዓድታትን ምድንጓይ ምጅማር ኣገልግሎት ቅድመ ትምህርትን ቆላሕታ ዘድልዮም ብድሆታት ምዃኖም ገሊጾም። ኣበርክቶ ኮም ሕምረት ልምዓታውን ድሕነታውን መደባት ብምዃኑ ብዝለዓለ ክስርሓሉ ከም ዝግባእ ዝሓበረ ኣምባሳደር ማሕሙድ፣ ኣመሓደርቲ ከባብን ኣነባበርትን ብዕቱብ ክሰርሕሉ፣ ኣብ ምቁጽጻር ዘይሕጋዊ ተግባራትን ብርሰት ኣግራብን ብንቕሓት ክዋስኡ፣ ግብሪ ኣብ እዋኑ ዝእከበሉ ሜላ ክፈጥሩ፣ ከምኡ እውን ንዘለዎም ትካላት ማሕበራዊ ኣገልግሎት ብግቡእ ክጥቀሙለንን ዝጎደለን ኣብ ምምላእ ክነጥፉን ጸዊዑ። ተሳተፍቲ ድማ ናይ ሕርሻን መግሃጫን መሬት ብግቡእ ክንጸር፣ ንምሕደራን መዓላን ናይ ሕርሻ መሬት እትከታተል ኮሚተ ክትቀውም፣ ሽግር መጓዓዝያ ቆላሕታ ክግበረሉ፣ ህንጻዊ ስርሓት ዝከታተሉ ሞያውያን ክምደቡ፣ ከምኡውን ብክራይ ዝለምዕ ክረምታዊ ሕርሻ መግትኢ ክግበረሉ ዝብል ርእይቶታት ኣቕሪቦም። መልከፍቲ HIV ኤድስ ንምቁጽጻር ኣብ ዝካየድ ዘሎ ጻዕሪ፣ ተራ ወሃብቲ ኣገልግሎት ትካላት ቱሪዝም ክዓዝዝ ብምኽንያት 1 ታሕሳስ ዓለማዊ መዓልቲ ኤድስ ኣብ ከተማ ከረን ኣብ ዝተዋህበ ኣስተምህሮ መዘኻኸሪ ቀሪቡ። ወኪል ኤሪና ሃብተ ገርግሽ ተስፋማርያም ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። መልከፍቲ HIV ኤድስ ናብ ባዶ ንምውራድ ኣብ ዝካየድ ጻዕሪ፣ ተራ ወሃብቲ ኣገልግሎት ትካላት ቱሪዝም ወሳኒ ምዃኑ ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ገሊጹ። ብምኽንያት 1 ታሕሳስ ዓለማዊ መዓልቲ ኤድስ፣ ብ28 ሕዳር ኣብ ከተማ ከረን ንወነንትን ሰራሕተኛታትን ወሃብቲ ኣገልግሎት ትካላት ኣብ ዝተወደበ ኣስተምህሮ፣ ኣቶ ሳልም ነቲ ሕማም ክሳብ 2030 ንምጥፋእ ብውድብ ጥዕና ዓለም ወፂኡ ዘሎ ሸቶ ንምስማር ንቕሓት ሕብረተሰብ ብሓፈሻ፣ ኣፍልጦን መረዳእታን ወሃብቲ ኣገልግሎት ትካላት ቱሪዝም ድማ ብፍላይ ክዓዝዝ ኣዘኻኺሩ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊት ኣሃዱ ምክልኻልን ምቁጽጻርን HIV ኤድስን ብጾታዊ ርክብ ዝመሓላለፉ ሕማማትን ሲስተር ምጽላል ተስፋማርያም፣ ከምኡ እውን ኣባል ጎስጓስን ሓበሬታን ኣቶ ብርሃን ዓንዶም ብወገኖም፣ ነቲ ሕማም ንምቁጽጻር ካብ 2002 ጀሚሩ ሰፊሕ ጎስጓስን ኣስተምህሮን ሳላ ዝተኻየደ፣ እቲ መልከፍቲ ኣንቆልቂሉ ከም ዘሎ፣ ተርእዮ ናይቲ ሕማም ጠቕሊሉ ንኽጠፍእ ድማ ወሃብቲ ኣገልግሎት ትካላት ብንቕሓት ክዋስኡ ተላብዮም። ኣብቲ ኣጋጣሚ ካብ 2003 ክሳብ 2023 ኩነታት HIV ንምፍላጥ ኣብ ኣዴታት ዳህሳሳዊ መጽናዕቲ ከም እተኻየደ፣ ኣብዚ እዋን እዚ ድማ ናብ 0.3 ሚእታዊት ወሪዱ ከም ዘሎ በሪሁ። ኣብ ማሕበር ብድሆ ጨንፈር ዞባ ዓንሰባ ሓላፊ ጎስጓስን ሓበሬታን ኣቶ ዓብዲ ዑመር ብግድኡ፣ ምስ HIV ኤድስ ዝነብሩ ወገናት ካብ ኢንታን ተነጽሎን ነጻ ኮይኖም ክነብሩ ብሓልዮትን ፍቕርን ንጽውዕ ድሕሪ ምባል፣ ሓድሽ መልከፍቲ HIV ንምግታእ ብውህደት ክስራሕ ከም ዝግባእ ኣገንዚቡ። እቲ ኣብ ምግታእ HIV ተረኺቡ ዘሎ ገስጋስ ዓቂብና፣ ንዝተረፈና ዓቲብና ንስርሓሉ ብዝብል ቴማ ዝተወደበ ኣስተምህሮ፣ ብምውህሃድ ሚኒስትሪ ቱሪዝም፣ ሚኒስትሪ ጥዕናን ማሕበር ወሃብቲ ኣገልግሎት ትካላት ቱሪዝምን እዩ ተኻይዱ። ኣብ ዞባ ደቡባዊ ቀይሕ ባሕሪ ተጠቃምነት ደቂ ኣንስትዮ ኣብ ትካላት ማሕበራዊ ኣገልግሎት ዕቤት ከም ዘመዝገበ ጨንፈር ሃማደኤ ኣብ ዓሰብ ኣብ ዝገበሮ ገምጋም ገሊጹ። ኣብቲ ገምጋም ሓለፍቲ ንኡስ ዞባታት ኣብ 2025 ናይ ዝተኻየደ ንጥፈታት ጸብጻብ ብመንጽር ዝነበረ ብልጫታትን ሕጽረታትን ኣብ ዘቕረበሉ፣ ውዳቤ ደቂ ኣንስትዮ ንምሕያል፣ ድሕነት ኣደን ዕሸልን ንምውሓስ፣ ተጠቃምነት መጸበዪ ነፍሰ ጾራት ንምዕባይ፣ ከምኡውን ተሳታፍነት ደቂ ኣንስትዮ ኣብ ትምህርትን ጥዕናን ንምሕያልን ኣበርክቶአን ኣብ ልምዓታዊ መደባት ንምዕዛዝን ዝተኻየደ ጻዕሪ እወታዊ ለውጢ ከም እተረኽቦ ኣብሪሄን። ንሳተን ኣስዒበን፣ በብግዜኡ ዝወሃብ ዘሎ ሞያዊ ስልጠናታትን ኣስተምህሮታትን ብዝፈጠሮ ርድኢት፣ ኣብ መብዛሕትኡ ከባቢታት ደቂ ኣንስትዮ ኣብ መነባብሮአን ለውጢ ከርእያ ከም ዝበቕዓ፣ ጎዳእቲ ልምድታት ንምውጋድ ድማ ኣተባብዒ ስራሕ ከም እተዓመ ብምሕባር፣ ተራ መሻርኽቲ ኣካላት ክዓዝዝ ኣዘኻኺረን። ሓላፊት ጨንፈር ሃማደኤ ወይዘሮ ስዕድያ ኢብራሂም ብወገና፣ ኣብ ዝተፈላለየ መዳያት ብደረጃ ዞባ ንዝተመዝገበ ገስጋስ ድሕሪ ምግላጽ፣ ምሕያል ውዳቤታትን ሞያዊ ዓቕሚ ደቂ ኣንስትዮ ብዝለዓለ ከም ዝድፍኣሉ ኣረጋጊጻ። ወይዘሮ ሳዕድያ ኣስዒባ፣ ቁጠባዊ ዓቕሚ ማሕበር ንምዕባይ ገና ጻዕሪ ዝሓትት ዕዮ ስለ ዝኾነ፣ ልዑል ኣድህቦ ተዋሂብዎ ክስርሓሉ ኣዘኻኺራ። ማእከላይ ባይቶ ማሕበር መምሃራን ኤርትራ ኣብ ናይ ኣርባዕተ ዓመታት መርሓ ጎደና ዘተየ ርክብ ብ28ን 29ን ሕዳር ኣብ ኣስመራ ኣቃኒዑ። ኣብቲ ኣባላት ፈጻሚት ሽማግለ ማእከላይ ቤት ጽሕፈትን ጨናፍር ዞባታትን ዝተረኽብሉ ኣኼባ፣ ኣብ ሻሙናይ ጉባኤ ኣብ ቅዋም ማሕበር ኣብ ዝተገብረ ምምሕያሻት፣ ኣብ ኣቀራርባ ጸብጻብ፣ ኣብ ኣበዓዕላ መዓልቲ መምሃራን፣ ክፍሊት ኣባልነት ማሕበርን ካልኦት ዛዕባታትን ብዕምቆት ተዘትዩ። ኣቦ ወንበር ማሕበር መምህር ስምኦን መሓሪ ኣብ ዘስምዖ ቃል፣ ዕላማ ማሕበር ንክብሪ መሰልን ረብሓን መምሃራን ምስራሕ፣ ንዕቤትን ምዕባለን ትምህርቲ ምጽዓር፣ መምሃራን ሓሳባት ክለዋወጡን ከውግዑን፣ ከምኡውን ክብርታት ንምዕቃብን ብዛዕባ ሃገራዊ ጉዳያት ንምዝታይን ባይታ ምፍጣር ከም ዘጠቓልል ሓቢሩ። ተሳተፍቲ ኣብ ዘቕረብዎ ዛዕባታት ድሕሪ ዘካየድዎ ዘተ፣ ንዝመጽእ ኣርባዕተ ዓመታት ብማሕበር ዝካየድ መርሓ ጎደና ኣጽዲቖም። እዚ ከምዚ ኢሉ እንከሎ፣ ኣብ ቤት ጽሕፈት ጠቕላሊ ኦዲተር ኤርትራ ሓላፊ ምምዕባል ዓቕሚ ሰብ ኣቶ ገብረስላሴ መሓሪ፣ ብ29 ሕዳር ንኣባላት ተቖጻጻሪት ሽማግለ፣ ማእከላይ ቤት ጽሕፈትን ዞባታትን ኣብ ስርሖም ዝሕግዞም ስልጠና ኣካይዱ። ማሕበር መምሃራን ኤርትራ ድሕሪ ናጽነት ኣብ 1991 ብመሰጋገሪ ሕጊ ኤርትራ ዓንቀጽ 404 ዳግማይ ከም ናጻ ሃገራዊ ማሕበር ሕጋዊ ሰብነት ረኺቡ ንጥፈታቱ ኣብ ምስልሳል ዝርከብ ዘሎ ኮይኑ፣ ኣስታት 30,000 ኣባላት ኣለውዎ። ሃገራዊ ማሕበር ኣእምሮኣውን ምዕበላውን ስንኩላን ጨንፈር ዞባ ዓንሰባ ምስ ሚኒስትሪ ጥዕና ብምውህሃድ ብ24ን 25ን ሕዳር ኣብ ንኡስ ዞባታት ሓልሓልን ኣስማጥን ንኣለይቲ ስንኩላን ኣባላት ማሕበር፣ ኣመሓደርቲ ከባብን መሻርኽትን ስልጠና ወዲቡ። እቲ ብክኢላታት ጥዕና ዝተዋህበ ስልጠና ሜላታት ምልላይ ስንክልና ዘለዎም ቆልዑ፣ ኣተኣላልያ፣ ኣመጋግባን ክንክን ጽሬትን ምስ ኣእምሮኣውን ምዕበላውን ስንክልና ዝነብሩ ወገናት፣ ከምኡውን ካልእ ተዛማዲ ዛዕባታት ዘጠቓለለ ነይሩ። ኣዶ ወንበር ማሕበር ወይዘሮ ገነት ሃብተ፣ ማሕበር ስንክልና ዘለዎም ቆልዑ ካብ ሕብረተሰብ ተገሊሎም ጾር ስድራ ቤትን ሃገርን ንኸይኮኑ ኣበርቲዑ ክሰርሕ ምጽንሑ ብምጥቃስ፣ እቲ ዝተዋህበ ስልጠና ናቱ ኣካል ከም ዝኾነ ኣነጺራ። ሓላፊ ጨንፈር ዕዮን ማሕበራዊ ድሕነትን ኣቶ ተኸስተ ዘርኣይ ብወገኑ፣ ሕብረተሰብ ኣድላይነትን ኣገዳስነትን ምውዳብ ኣብ ማሕበር ብግቡእ ተገንዚቡ ደቁ ክሰድድ ምኽኣሉ መርኣያ እናበረኸ ዝመጽእ ዘሎ ደረጃ ንቕሓት ከም ዝኾነ ብምግላጽ፣ ብማሕበር ዝካየድ ንጥፈታት ንምዕዋት ብውህደት ክስራሕ ተላብዩ። ኣመሓዳሪ ንኡስ ዞባ ኣስማጥ ኣቶ መሓረና ተኽለኣብ ድማ፣ እቲ ስልጠና ንዝጸንሐ ኣረዳድኣን ኣተኣላልያን ስንኩላን ዘማእዝን ምዃኑ ብምሕባር፣ ሰልጠንቲ ብዝግባእ ክሰርሕሉን ነቲ ፍልጠት ናብ ካልኦት ከመሓላልፍዎን ተማሕጺኑ። ኣብ ዞባ ዓንሰባ ልዕሊ 1036 ኣብ ማሕበር ኣእምሮኣውን ምዕባላውን ስንኩላን ዝነጥፉ ወገናት ኣለዉ። ቤት ጽሕፈት ሃማመተኤ ኣብ ንኡስ ዞባ ባጽዕ ኣብ ንጡፍ ውዳበ ማሕበር ንዝርከቡ ልዕሊ 500 መንእሰያት ብ26ን 27ን ሕዳር ኣብ መደባት ማሕበር ዘተኮረ ሰሚናር ወዲቡ። ሓላፊ ምክትታል ውዳቤታት ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ሳልሕ ኣሕመድ ኣብ ዝሃቦ መግለጺ፣ ኣብ ምብራህ ንቕሓትን ምሕያል ውዳበን ብዕቱብ ይስራሕ ከም ዘሎን ውጽኢቱ ኣተባባዒ ምዃኑን ኣረዲኡ። እቲ መደባት ፖለቲካዊ ትምህርቲ፣ ሓበራዊ ዘተን ሰሚናራትን፣ መደብ ዋርሳ፣ ከምኡውን ማእቶትን ዑደትን ከም ዘጠቓልል ብምግላጽ፣ መንእሰያት ዝተሳተፉሉን ዝዘተዩሉን መድረኻት ብምስፋሕ፣ መንእሰያት ወነንቲ መደባቶምን ክኾኑ ከም ዝስራሕ ኣረዲኡ። ሓላፊ ቤት ጽሕፈት ሃማመተኤ ንኡስ ዞባ ባጽዕ መንእሰይ ዳዊት ተኽሎም ብወገኑ፣ ወለንታዊ ኣበርክቶ ኣድማዒ ዝኸውን፣ ናብ ውጽኢት ብዘምርሕ ጽፉፍ ኣወዳድባ፣ ከምኡውን ተሓታትነት ብዝዕቅን ትካላዊ ቅርጽን ኣሰራርሓን ስለ ዝኾነ፣ መንእሰያት ብዝለዓለ ክዋስኡ ኣዘኻኺሩ። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ኣብ 2024 2025 ኣታዊታት 100 ዓበይቲ ኩባንያታት ኣጽዋር ዓለም ምስቲ ናይ ቅድሚኡ ዓመት ክነጻጸር ከሎ፣ ብኣስታት 6 ሚእታዊት ከም ዝወሰኸ ጸብጻባት ሓቢሮም። እተን ኩባንያታት ኣብዚ ዝተጠቕሰ ግዜ ኣስታት 680 ቢልዮን ዶላር ከም ዘኻዕበታ እዮም እቶም ጸብጻባት ገሊጾም። ዝበዝሓ ካብተን ኩባንያታት ናይ ኣሜሪካን ሃገራት ኤውሮጳን ምዃነን ተፈሊጡ ኣሎ። ብደረጃ ዓለም ተኸሲቱ ብዘሎ ጸጥታውን ወተሃደራውን ቅልውላዋት፣ መጠን መሸጣ ኣጽዋር ልዕሊ ዝኾነ እዋን ክብ ከም ዝበለ እዩ ዝጥቀስ። ኣስታት ኣርባዕተ ዓመታት ኣቑጺሩ ዘሎ ኲናት ዩክሬን፣ ከምኡውን ቅልውላው ወሽመጥ ጋዛ፣ ኣብ ናህሪ መሸጣ ኣጽዋር ልዑል ተራ ከም ዘለዎ ይግለጽ። ኣብ ሓያሎ ሃገራት ኤስያ ዝወቕዐ ዝናብ ብዘስዓቦ ሓደጋታት ዕልቕልቕ ኣስታት 1000 ሰባት ሞይቶም። በዚ መሰረት ኣብ ኢንዶኔዥያ ልዕሊ 440፣ ኣብ ስሪላንካ ልዕሊ 330፣ ኣብ ፊሊፒንስ ልዕሊ 200፣ ኣብ ታይላንድ ድማ ኣስታት 170 ከም ዝሞቱ ተቓሊሑ። ኣማኢት ካልኦት ደሃዮም ጠፊኡ ስለ ዘሎ፣ እቲ ኣሃዝ መሊሱ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ናይተን ሃገራት ኣሚቶም ኣለዉ። ብዘይካዚ፣ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ፣ ሚልዮናት ከም እተመዛበሉ ክፍለጥ ተኻኢሉ ኣሎ። መንግስቲ ኢንዶኔዥያ ግዳያት ንምርዳእ ብኸቢድ ኣብ ዝተሃስያ ክፋላት ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣህጉር ኤስያ ብሳዕቤናት ክሊማዊ ምምዝባል ሕልፊ ካልእ ከባቢታት ዓለምና ትጥቃዕ ከም ዘላ እዮም ጸብጻባት ዘረድኡ። ናይ መወዳእታ ዜና። ኣባል ሃገራት ኣፍረይትን ለኣኽትን ማለት ኦፔክን መሻርክተንን ኣብ ፍርያት ክገብርኦ ንፀንሓ ወሰኽ ክውንዝፍኦ ምዃነን ኣፍሊጠን። እቲ ናይ ምቁራፅ ስጉምቲ ካብ ጥሪ ክሳብ መጋቢት 2026 ከም ዝጸንሕ ዝጠቐሳ እተን ሃገራት በቲ ጉዳይ ኣብ ፈለማ ዝመጽእ ወርሒ ጥሪ ክዘራረባ ምዃነን ሓቢረን። እቲ ውሳኔ ምስ ኩነታት ዕዳጋታት ክቀያየር ከም ዝኽእል እተን ሃገራት ትማሊ 30 ሕዳር ብማንዛ ኣብ ዘካየዱ ኣኼባ ገሊፀን ኣለዋ። ኣባል ሃገራት ኣፍረይትን ለኣኽትን ማለት ኦፔክን ሩስያን እትርከበን መሻርክተንን ንመጠን ፍርያት ካብ ፈለማ 2025 ወርሓዊ ክውስኻሉ ከም ዝጸንሓ ጸብጻባት የረዱ። ዜና ንምዝዛም ኣርእስቲ ክንደግም። ፕረዚደንት ኢሳያስ ኣፈወርቂ ናይ ሱዳን መገሽኡ ዛዚሙ ትማሊ 30 ሕዳር ድሕሪ ቀትሪ ተመሊሱ። ፌስቲቫል ኤርትራ ነበርቲ ምብራቕ ስዑድ ዓረብ ብልዑል ማዕርግ ኣብ ደማም ተኻይዱ። ኣብ ዞባ ዓንሰባ ንወሃብቲ ኣገልግሎት ትካላት ቱሪዝም ጥዕናዊ ኣስተምህሮ ተዋሂቡ። ኣታዊታት 100 ዓበይቲ ኩባንያታት ኣፅዋር ዓለም ብኣስታት 6% ከም ዝወሰኸ ተገሊጹ። ኣብ ሓያሎ ሃገራት ኤስያ ዝወቕዐ ዝናብ ብዘስዓበ ሓደጋታት ዕልቕልቕ ኣስታት 1000 ሰባት ሞይቶም። ኣባል ሃገራት ኦፔክን መሻርክተንን ኣብ ፍርያት ዝገብርኦ ዝጸንሓ ወሰኽ ክውንዝፍኦ ምዃነን ኣፍሊጠን። ሓፈሻዊ ናይ ሰዓት ዜና ኣብዚ ፍጸም።